ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ስጉምቲ እስራኤል ከምቲ ንሃለዋታ ገይራ ትቖጽሮ፣ ኒኩለራዊ ዓቕሚ ኢራን ንምድኻም፣ ነቲ መንግስቲ ካብ ስልጣን ንምውራድን ከም ዝኾነት ገሊጻ። ኢራን መጥቃዕቲ ብምፍጻም ሕኒኣ ዝፈደየት ኮይና፣ ሓለዋ ሳውራዊ ልዕሊ ዓሰርተታት ዕላማታት፣ ወታደራውን ማእከላት መዓስከራትን ኣየር መጥቃዕቲ ከም ዘካየደት ገሊጹ። እቲ ኩነታት ብቕልጡፍ ዝጋደድ ዘሎ ኮይኑ፣ ናበይ ከም ዘምርሕ ግን ምግማቱ ኣይከኣልን። ድሕሪ ፈዳይ ሕነ መጥቃዕቲ ሚሳኤል ኢራን፣ ናታንያሁ ጋና ካልእ መንገዲ ኣሎ ክብል ተሃንዩ ኣሎ። ነዚ ስዒቡ ዝያዳ መራሕቲ ኢራን ዕላማ ክኾኑ ይኽእሉ እዮም ዝብል ግምታት እውን ኣሎ። እስራኤል ነቲ መጥቃዕትን ቅትለትን እቲ ስርዓት ስንክል ክብልን ንህዝባዊ ናዕቢ መንገዲ ክኸፍት ከም ዝኽእል ክተተሓሳስብ ትኽእል ኮይና፣ ቤንያሚን ነታንያሁ ድማ ዝሰፍሐ ዕላማ ከም ዘለዎ እዩ ዝግለጽ። እቲ ተራእዩ ዘይፈልጥ መጥቃዕቲ ስዒቡ ንእስላማዊት ሪፐብሊክ ዘውድቕ ናዕቢ ክጅመር ተስፋ ከም ዘለዎ እዩ ዝገልጽ። ንሱ ብዓርቢ ምሸት ኣብ ዝሃቦ መግለጺ፣ ህዝቢ ኢራን ኣብ ዙርያ ባንዴርኡን ታሪኻዊ ውርሽኡን ዝጥርፈሉ ግዜ በጺሑ እዩ ዝበለ ኮይኑ፣ ካብቲ እኩይን ጨቋንን ስርዓት ነጻነትካ ክትእውጅ ተዳሎ ክብል ገሊጹ። ብዙሓት ኢራናውያን ብኩነታት ቁጠባ፣ ስእነት ናጽነት ምዝራብ፣ ግህሰት መሰል ደቂ ኣንስትዮ፣ መሰል ውሑዳትን ሕጉሳትን ኣይኮኑን። ርግጽ ድማ መጥቃዕቲ እስራኤል ንመራሕቲ ኢራን ናይ ብሓቂ ስግኣት ከም ዝፈጥር ዘሎ እዩ ዝግለጽ። እቲ መጥቃዕቲ ኣዛዚ ሓለዋ ሳውራ ኢራን፣ ሓላፊ ስታፍ ዕጡቓት ሓይልታት ካልኦትን ብዙሓት ላዕለዎት ኣዘዝቲ ዝቐተለ ኮይኑ፣ ስጉምቲ እስራኤል ድማ ገና ኣይተዛዘመን። ኢራን ብወገና ድማ፣ እቲ ቀዳማይ መማረጺ ኣብ ልዕሊ እስራኤል ንምፍዳይ መጥቃዕቲ ክቕጽል እየ ዝበለት ኮይና፣ እዚ ድማ እቲ ዝያዳ ዝደልይዎ ኣማራጺ ይመስል። እዚ መራሕቲ ኢራን ንደገፍቶም ቃል እኳ ዝኣተዉ እንተኾነ፣ እቲ መጥቃዕቲ እንተቐጺሉ፣ ካብ እስራኤል ተወሳኺ መጥቃዕቲ ክስዕብ ከም ዝኾነ እዩ ዝግለጽ። ቴህራን ኣብ ዝሓለፈ እዋን ንመዓስከራት ኣሜሪካ፣ ኤምባሲታት ኣብቲ ዞባ ዝርከቡ ተገዳስነት ዘለዎም ከባብታት ዕላማ ክትገብር ምዃና ኣፈራሪሓ ነይራ። እዚ ድማ ብቐሊሉ ዘይረጋገጽ ኮይኑ፣ ንኣሜሪካ ምጥቃዕ ማለት ብቐጥታ ናብቲ ጸወታ ንምዕዳም ማለት እዩ። ብዙሓት ፖለቲከኛታት ድማ ከም ዝብልዎ፣ እዚ ድማ ኢራን ክትመርጾ ከም ዘይትኽእል እዮም ዝገልጹ። ካብዞም ኣማራጽታት ንኽልቲኡ ወገን ቀሊል ስለ ዘየለን ሳዕቤታቶም ንምግማት ኣጸጋሚ እዩ። እቲ ደሮና ገና ኣብ ኣየር ስለ ዘሎ፣ እንታይ ለውጢ ከም ዝመጽእ ዛጊድ ንጹር ኣይኮነን። መበል 250 ዓመት መዓልቲ ሰራዊት ኣሜሪካ ብ14 ሰነ ዋሽንግተን ዲሲ ይጽንበል ከም ዘሎ ተገሊጹ። እቲ መደብ ምስ መበል 79 ዓመት ልደት ፕሬዚደንት ኣሜሪካ ዶናልድ ትራምፕ ዝተጋጠመ ኮይኑ፣ እቲ ምርኢት መወዳድርቲ ዘይብሉ ፍሉይ ከም ዝኸውን እቲ ፕሬዚደንት ይገልጽ። ሰራዊት ኣሜሪካ ከም ዝገለጾ፣ እቲ ምርኢት ክሳብ 45 ሚልዮን ዶላር ክውድእ እዩ። ዩኒፎርም ዝለበሱ ልዕሊ 7000 ወታደራትን ዓሰርተታት ታንክታትን ወታደራውያን መኻይንን ክሳተፋ እየን። ብተወሳኺ ናይ ምረሻ ባንድን ምርኢትን ርችት ከም ዝጠቓልል ድማ ገሊጹ። ኣብ ተመሳሳሊ እዋን ንምምሕዳር ትራምፕ ንምቅዋም ኣብ ልዕሊ 1500 ከተማታት ኣሜሪካ ንጉስ ዝተሰመየ ተቃውሞታት ክካየድ እዩ። ንምምሕዳር ትራምፕ ንምቅዋም ካብ መላእ ኣሜሪካ ልዕሊ 1500 ከተማታት ሰልፍታት ክካየድ መደብ ተታሒዙ ከም ዘሎ ተገሊጹ። ብኻሊእ ዜናና ድማ፣ ኣዛዚ ሰራዊት ምክልኻል ኢትዮጵያ፣ ዝምድና ኤርትራን ኢትዮጵያን ንምምሕያሽ ዝግበር ጻዕርታት ከም ዝፈሸለ ዝገለጸ ኮይኑ፣ ፊልድ ማርሻል ብርሃኑ ጁላ ንኣባላት ባይቶ ዝሃቦ መብርሂ፣ ኤርትራ ንሃገሩ ኣፍደገ ባሕሪ ክተካፍላ ድልውቲ ከም ዘይኮነት እውን ኣሚቱ። ኢትዮጵያ ኣፍደገ ባሕሪ ከም ዘድልያ፣ ኣብ ቀይሕ ባሕርን ወሽመጥ ኤድን ዘሎ ኩነታት ጸጥታ ከም ዘስግኣን ዝገለጸ እቲ ጀነራል፣ እቲ ኩነታት ንምግጣም ሓይሊ ባሕሪ ክትሃንጽ ከም ዝወሰነት ድማ ጠቒሱ። ኣብቲ ዞባ ሃወኽቲ ስርዓታት እውን ኣለዉ። ኩሉ ግዜ ዝርብሹ፣ ውግእ ዝሰብኩ፣ ልምዓትን ውህደትን ዘይፈልጡ፣ ግጭት ሞያ ዝመስሎም መራሕቲ ኣለዉ ክብል ድማ ገሊጹ። ንሕና ተሓባቢርና ክንሰርሕ ድልዋት ኢና። ናይ መንግስትና ፖሊሲ ጸጥታ ወጻኢ እውን ነዚ ዝምልከት ብፍላይ ምስ ጎረባብቲ ሃገራት ይብል እቲ ወታደራዊ ኣዛዚ። ብወገን ኤርትራ ኣፍደገ ባሕሪ ሒዘ ንዓኹም ከም ድሌተይ ክገብረኩም እየ ዝብል ኣተሓሳስባ ከም ዘሎ ዝገለጸ እቲ ጀነራል፣ ወሳኒ ኣጽዋር ኣፍደገ ባሕሪ ሒዝካ ነዚ ኩሉ ህዝቢ ኢትዮጵያ ከም ድሌትካ ክትገብሮ ምፍታን ቅኑዕ ኣይኮነን ዝብል ነገር ምስ መጸ፣ ሕጂ ኩራ መጺኡ ኣሎ፣ ምፍጣጥ እውን ይረአ ኣሎ ክብል ገሊጹ። ኣብዚ ቀረባ እዋን ኣብ መንጎ ክልቲኣን ሃገራት ተፈጢሩ ዘሎ ምትፍናን ናብ ዳግማይ ኲናት ከየምርሕ ስግኣት ተጸላልዩ ይርከብ። ብወገን ኣዲስ ኣበባ ኣፍደገ ባሕሪ ብዝምልከት መግለጽታት ክወሃብ ዝጸንሐ ኮይኑ፣ ብወገን ኣስመራ እውን ተደጋጋሚ ግብረ መልሲ ከም ዝተዋህበ ይፍለጥ። ኣብ ዝሓለፈ ክልተ ሰሙን እውን ዝተረኣዩ ደርባ ቃላት እውን ካልእ ናይቲ እናዓረገ ዝኸይድ ዘሎ ወጥሪ ምንባሩ ይሕበር። ፕሬዚደንት ኢሳያስ ኣፈወርቂ መበል 34 ጽምብል ሃገራዊ ናጻነት ኤርትራ ብዛዕባ ኢትዮጵያ ኣብ ዝሃቦ መግለጺ፣ እቲ ምትፍናን ወግዓውነት ኣልቢስዎ እዩ። ንተጻብኦ ህዝብን መንግስትን ኤርትራ ዝፈሓስ ዘሎ ቅሉዕን ስዉርን ሽርሕታት እውን ዘይፍለጥ የለን። እንታይ እዩ እቲ መደምደምታ? ተበጊሱ ዝነበረ ተስፋ እውን ሃንቀውታ በይኑ እዩ ብምባል እዩ እቲ ፕሬዚደንት ንዝምድና ክልቲኣን ሃገራት ገሊጽዎ። ዝተፈላለዩ ማእዝናት ናይ ማያት፣ ናይ ኒልን ቀይሕ ባሕርን ናይ ባሕሪ መስኮትን ንህዝቢ ኦሮሞ ዘይውክል ኦሮሞማ ስነ ሓሳብ፣ ኩሻውያን ሰሜናውያን፣ ሕንቂ ሕንቅሊተይን ናብ ሕድሕድ ኲናት ዘምርሕ ስለ ዝኾነ፣ ህዝብን መሬትን ዓፋር ከም መድረኽ መዝዛም መጻወቲ ወዘተ፣ እቲ ዕንደራን ምህውታትን ናይ መወዳእታ ህድማ፣ ህድማ ንቕድሚት ጥራሕ እዩ ክብል ምዝራቡ ይዝከር። የሰላም ኮሚሽን ብለን በተቋም እንስራ የሰላምን ጉዳይ ብለን ከተቋሙ ባሻገርስ ቲፒኤልኤፍ ጋር ግጭት ሊጀመር ሲል እንደሚነገረው እኮ አይደለም። እኔ ያልሞቱ በህይወት ያሉ ሀብታሞች ሰብስቤ፣ ትግራይ ሰብስቤ፣ እባካችሁን እንዳንዋጋ፣ ትግራይ ውጊያ ይበቃታል፣ ሂዱና ለምኑ ብዬ ልኬያቸዋለሁ። ትግራይ ሸኔ አልሞቱም አሉ በህይወት ሽማግሌዎች፣ ሴትና ወንድ ወለጋ ድረስ ልከናል። ሽማግሌዎች ሸኔ አንበርክኳል አሉ በህይወት፣ ሂዱ ባካችሁ ለምኑ ብለን ልከናል። ፋኖ በቲቪ አይታችኋል። ሽማግሌዎች ልከን ቄስ ሳይቀር አንበርክኳል። ባካችሁ ይቅር፣ አይጠቅምም፣ ማሸነፍ አይቻልም በዛ መንገድ፣ ጊዜ የምናባክነው፣ ይቅር ብለን ሞክረናል። የሚታወቅ ፋክት ነው። አይ ሙከራ ብቻ ነው ደግሞ እንዳይባል በሰላም የሚገቡ ካሉ እጃችን ዘርግተን እንቀበል ብለን፣ ለምሳሌ የሌላውን ጊዜ ተዉትና ትናንትና ከጉጂ የዛ አካባቢ ኃላፊውና ወታደሮቹ ትናንት ሰጥተዋል እጃቸው በድርድር። ትናንትና በየቀኑ 70፣ 80 ምናምን ይሰጣል ከሁሉም ክልል። ቤኒሻንጉል ገብተዋል፣ አፋር ገብተዋል፣ ከአማራ ብዙ ይገባሉ፣ ከኦሮሚያ ይገባሉ። ከ3 ወር በፊት ደግሞ ታውቃላችሁ እዚህ ሸዋ አካባቢ ምዕራብ ገብተዋል። ክፍት ነው። ገብተዋል ብቻ ነው እንዴ? አይደለም፣ ሹመኞች ናቸው። በኢትዮጵያ ታሪክ ተቃዋሚም ቢሆን ፋይዳ ካለው፣ እውቀት ካለው፣ ባሸንፍም አብሬ ልስራ ያለ መንግስት ነው። ከዚህ በላይ ማስተማሪያ ምን ከየት ታመጣለህ? አድርገናል እኮ። እነ ሸኔ የገቡ በቅርቡ ከዚህ ከሸዋ አሁን እኮ ኦሮሚያ አመራር እኮ ናቸው። አሁንም የሚጠቅም ነገር ያለው ሰው ከመጣ እኛ ክፍት ነን። ለሱ አይደለም፣ ለኔ አይደለም፣ ለኢትዮጵያ ሲባል። ጠቅላይ ሚኒስትርነት እሳ እሱ ነው ጸቡ ካላችሁኝ፣ እውነት እውነት እላችኋለሁ፣ በሰላማዊ መንገድና በምርጫ እስከሆነ ድረስ ጠቅላይ ሚኒስትር ችግር የለውም። መጥፎ የሚሆነው እኔ ብቻ ነኝ የምችለው እናንተ አትችሉ ምናምን፣ እሱ ጥሩ አይደለም። ከሱ ውጭ ግን በንግግርና በውይይት ችግር የለም፣ ችግር የለም። ሁለተኛው እሱ ነው። ሶስተኛው እሳ ሰላም እምቢ ያለ፣ አልገባም ብሎ ትምህርት ቤት የሚያዘጋ፣ የሚያግት ካለስ ህግ የማስከበር ስልጣን ስልጣናችን ስለሆነ እንታገለዋለን። እየታገልነው ነው ያለነው። አትታገሉ፣ እጃችሁ አጣጥፋችሁ ተቀመጡ ካልከን ህዳሴ የሚባል የለም፣ ወጥቶ መግባት የለም። ችግር እኮ ነው። በየቦታው ሽፍታ ሞልቷል። We have to fight። ፋይት እያደረግን ከገባስ እንተዋለን። ለምሳሌ ፕሪቶሪያ፣ ፕሪቶሪያ እኮ አስደማሚ ድል ነው የኔ ወንድም። መቀሌ በ24 ሰዓት መግባት እንችል ነበር። እያሸነፍን እኮ፣ ያለቀ ጦርነት እኮ። ግድ የለም ሰላም ይሻላል፣ ሁለት ሰውም ቢተርፍ ሶስት ሰውም ቢተርፍ ኢትዮጵያዊ ነው ብለን ፈረምን እንጂ እኮ እያሸነፍን ነበር። ታውቃላችሁ ሁላችሁ። ምን ያክል ለሰላም ኮሚትመንት እንዳለን ያሳያል። በሰላማዊ መንገድ የተሻለ ሀሳብ የተሻለ አቅም ይዞ የመጣ ካለስ በደስታ፣ አትጠራጠሩ እሱን። ዜርፎር ኢትዮጵያ ውስጥ ሰላም ያስፈልጋል። ለሰላም ማክሲመም እንሰራለን። ሰላም ፈልጎ ለመጣው እጃችንን እንዘረጋለን። ከመጣ በኋላስ የኛ አካል አድርገን አብረን እንሰራለን። ሀገሩ የእሱም ጭምር ስለሆነ። ወደ እናንተ ሲመጣ 30 ሚሊዮን ገደማ ማህበረሰብ አለ፣ መምህር፣ ቤተሰብ። ንግዚኡ ንኸፍሎ መስዋእቲ ክህሉ ይኽእል እዩ። እቲ ዋና ግን ቅደም ሰዓብ ኣቐሚጥና ተሓጋጊዝና ክንሰርሕ ክሳዕ ዝወፈርና ድሌት ህዝብና፣ ባህጊ ህዝብና ምምልኡ እውን ዘይተርፍ እዩ። ቃልሲ ግን ከድልየና እዩ ማለት እዩ። ኩሉ ነገር ብቃልሲ እዩ። ኣቦና ኣንተ ዝበልዎ ኣሎ፣ ኩሉ ነገር ገዲፈ እየ ኢሎም ኣለዉ። ኩሉ ነገር ኣይግደፍን። ህዝቢ ሒዝካ፣ ውድብካ ሒዝካ እዩ። ካሊእ መውፅኢ የብላን። እቲ ናይ ቀደምማ ንፈልጦ ኢና። ውድብ ክትጅምር ተለማ፣ ንስኻትኩም ደኣ ከመይ ጌርኩም ሰዓት ክትቅይሩ? ብቃልሲ ዶ ይኸውን እዩ መንግስቲ? ካብ ላዕሊ ዝተዋህበካ እዩ እምበር፣ ዝተቐብአ እዩ እምበር። ናብኣማ ኣይንምለስን። ናብኣ ክንምለስ ኣይንኽእልን። ዝጎደለ እንተሃልዩ እናተኣራረምና ንኸድ እምበር፣ ንሳማ ሰጊርናያ ኢና። ተወዲብና፣ ተቓሊስና፣ ናይ ባዕልና ዕድልስ ንውስን ሰባት ኢና። ኣመስኪርና ኢና። ሕዚ እውን ኣርኢና ኣለና፣ ዘይተመልአ ስራሕቲ ኣለና፣ ንምልኦ ምዃንና ክንፈልጥ ኣለና። ስለዚ ናብ ካሊእ ኣለሻ ኣይኮነን፣ ካሊእ መፍትሒ ኣለሻ ኣይኮነን። እታ መፍትሒ ካብ ቃልሲ ዝመፀት እያ። እተን እዚኣ ዘለዋ ቅርሲ ተሓልዋ ዝበልኩሞ ነይሩ። ቅርሲ ናይ ገድሊ ኣሎ፣ ናይ እምነታት እውን እኒሀ። ንሱ ሒዝካ እዩ። ብስሩ ካልእ የማን ፀጋም ኣይንበል። ዝኾነ ይኹን ፀገም ዝሃልወና እውን ንሱ ምዃኑ ሒዝና፣ ያው ዘይሩ ዘይሩ ግን ከም ዝተባሃለ ሓድነት የድልየና እዩ። ኣብ ኩሉ ደረጃ ሓድነት የድሊ እዩ። ዝጎዳደለ ኣሎ ይፍለጥ እዩ። ሓድነትና ኣቕልጢፍና ከነዕሪ ኢና ንሕና ከም ውድብ ንሰርሕ እውን ዘለና። ቀፃሊ ያው ተኸኺልና ንሕና እንተዘየለ ናይ ከባቢ ምምሕዳር ኣሎ፣ ናይ ዞባ ምምሕዳር ኣሎ፣ ዘድልየኩም ሓበሬታ ከቕርቡልኩም እዮም። ንሎሚ ብጣዕሚ ነመስግን። የቐንየልና። ዝኸበርኩምን ዝኸበርክን ተኸታተልትና፣ ንሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታታት ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።